زخبركم تخاتلت مدبنا دمتي عرب حرنت حج دما حفتنا على مابرها كاب بورتلاند حورات منقستات أمريكا حيزلكما متسيلخو مو حفت ألم انكو عاد حن متأخي ويغني لي إساياس حوي هنكو عدهان صنحكا هنكو تراخبنا هو بتعمل صبغ نيرو تراخبنا بديسي صبغ جزي حليفنا حجون عدغ تمليس كلخي أنا ون أتلانتا حج تمليس اللغو مو بليلة كنجمرو اسكي قرب مسنبس خلالينا أنا على مابرها يبهال بورتلاند أورغان أفتي ناي إرتراويان ناي فتحي زواس إلو أبالي كاب بزيادة نتفتي كاب كل تشحن عصر سلسلة جميرة بزيادة نايتي كوميونيتي مستوى قالوا أحواتنا حاتن نتفاتينا بتازل لهنا عقمي نتا تقبأ أننا نقبر نفتنينا بزيادة بزعدي نوح زبلون تقميد بمسرطو تي زكايد زلو تي زلو وصعنا هزبي لوم زيكونس كابتس عن تشعتن جميرة أجهيدة عاويلز تقاوم كوي كسافي جخاني استخالن متن نمثلين مثل ناهز بيز قدولن عاويل خامس زراب دحراي بالكم حراي صبق وعلم كابتن أزين حبنا لن يحوات حنتي أخي بتمرتغي بقعدل لكي كومون فيسبوك بالتوكون بسمهراوي تلكي ننوح عمتات أبدن بفتحي دو دولكي أخما أزينا نحبنا الكحفتي أخي حجون بورتلاند وكيلكي ناب ديسي ماتسي خنيركي أب ديسي عربنك أدامن توم وكلتي كابتن كتماتات دمتصحوم ناي 35 وكلت تراقبكم نيركم مو اذن سمعت ناس كبرهلنا انت يخم غيركم عربن قدامن هراي إساس حوي يغني اللي أخبيت كالي اللغة قبوة جيري بتعاقمي ننيش تعاقمي أخات قبو بتي عربن قدامن زنبري بزيادة بناي بورتلاند كوميونيتي بتن دلاي فتحي نحنا سلن واسا نتني هاجرنا قدايون بقربان بأنكرون سلن نكتاتولون كنقالة سلو سلن دلن نعين نحد حونا سامن نخلتينا يم سديدومنا أو قدمو بزح حبريتا ينبرنا نحنا كم كوميونيتي أو مساعته خي بزح نجار فليته كورس كم كلنا عربي سلام وسلفي خميزة أمثلة سلام وسلف تغيرو دي حري فرق مع التدما نافت أخيبات الجمير مالتي تحرتي كله خمتزن سقات نقالوتن زفلطو مستخايده دحريتهم قولعو بز عدس تولد دقنا مالتي نعيش دقا يخون يوم قال يوم كلهم كانت زي بالكو دحرو صويعونا ناب حنتي روم وصدنا مالتي كنفالط ወይ ከኣነ እቲ ኩነታት ፕሮግራም ክንፈልጦ ካብኡ እቲ ንፅባሕ ንቀዳም ዝግበር ነገር ብሓንሳ ተዋሂድና ምክንያቱ ግዜ ሓፂር ስለ ዝነበረ ሓሳባት ካብ ዝተፈላለዩ ሰባት መፅዩ እንታይ ክግበር ኣለዎ በዛ ሓፃር ግዜ እዋን እዚኣ ሓንቲ መዓልቲ እያ ዘለሃና ክነሳልጦ ንግብኦ ነገር ክነሳልጦ ኣለና ኣሎ ኢልና ምሸት ብዙሕ ነገር ኣፃፊፍና ዶንጊና ኢና ከማን ከድና ንገዛ ነናቦተና ነቲ ንቀዳም ኣንጊፍና ክንገብሮ ዝግባአና ነገር መጀመርያ እቲ ነቶም ነቲ ናይ ፌስቲቫል ዘዳለው ኣነ ከም ኣሕዋተይ መጠን ከመስግኖም ይፈቱ ኣብቲ ሓበሬታ ግን ሽዑ ዝተነገረና እንታይ እዩ ፍርቂ መዓልቲ ቀዳም ምስቲ ኩሉ ህዝቢ ውዒልና እታ ፍርቂ መዓልቲ ጥራሕ ክንጥቀመላ ንዓናቶም ካብ ከተማታት ተወኪልና ዝመፃና ክንውድእ ኣብ ፍርቂ መዓልትስ ክንውድእ እዩ ተሓሲቡ እቲ መደብ ዝሃቡና ማለት እዩ ንሱ ሓበሬታ ተነጊሩና ዳሕራይ ተማያይጥና ንሕና ክኸውን ስለ ዘይክእል ምክንያቱስ ኣብታ ገዛሲ ኣብታ ሩምሲ 83 ሰባት ኢና ንካፈል ነርና 83 ሰባት ምስቲ ዘለዎ ናይ ሕፅረት ግዜ ምስቲ ኩሉ ሰብ ድልየት ህንጠውነት ሓሳቡ ክገልጽ መጻኢት ኤርትራ ክርኢ ዝደልዮ ነገር ነጥብታት ክህብ ኣሸጋሪ ምዃኑ ተረዲና ማለት እዩ ንውድኦ ከም ዘይንኽእል ስለዚ ክንውድኦ ስለ ዘይንኽእል ብምምያጥ ብምርዳእ ኩላህና ኣብ ሓደ ርዒምና ሙሉእ መዓልቲ ቀዳም ወላ እኳ ካብቲ ህዝብና ተፈሊና ክንውዕል ከለና ዓብይ ተኣሽሙ እንተኾነ ክርድእዎ እዮም ናታቶም ሓሳብ ድማ ብወረቐት ኣስፊሮም ይህቡና ኮኑ ብምባል ነታ ቀዳም ሙሉእ መዓልቲ ክንጥቀመላ ወሲንና ማለት እዩ ስለዚ እቲ ዓርቢ ብኸማ ተወዲኣ ፃፊፍና መፂና ናይ ቀዳም ንጎሆ ሰዓት 8 ተራኺብና ካብ ሰዓት 8 ስራሕና ክንቅፅል ተባሂልና ገለገለ ናይ ክስታይ ነይሩ እዚ ሕግታት ንግዚኡ ኣኼባና መካየዲ ዝግብኦ ሕግታት ኣውፂና ማለት እዩ ከም ግዜ ሓሳባት ዘይምድግጋም ዝኣመሰሉ ቀለልቲ ነጥብታት ግን ግዜ ዝበልዑልካ ንዕኦም ብምርዳእ እዚአን
ኣብ ክስታይና ኣውፂናየን ከም መትሓዚ ንዓና ከይንደጋግመን ከምኡውን ነቲ ኣኼባ ዝመርሑ 5 መሪፅና ካብ 5 2 ሰባት ነቲ ኣኼባ ዘካይዱ ጌርና ማለት እዩ ካብኡ ብነጥብታት እተን ነጥቢ ዝነበራ ድሕሪ ይኣክል ናበይ ባይተኸ ብኸመይ ክቐውም ብዝብላ ኣስፊሕና ንዓታተን ብምስፋሕ ተዘራሪብና ኣለን ማለት እዩ ሕጂ ኣብቲ ናይ ቀዳሚ ዝኣቱ ዘለኹ ሕጂ ከምቲ ዝበልኮ 85 ሰባት ልዕሊ ከማኑ እትውፅእ ዝብሉ ነይሮም ግን 85 ሰባት ከቢድ እዩ ኢድካ እንዳልዓልካ ሓሳብ እንዳወሰካ ሓሳብ እንዳነፀርካ ሕቶ እንዳመፅ ነቲ ትደልዮ ነገር ክትበፅሖ ዓር ሓሳብ ቀሪቡ ነቲ ጉዳይ ነተን ነጥብታት ነዘን 2 ነጥብታት ባስፊሕና ክነፃርየን ዕሙቕ ብዝበለ መንገዲ ፅፍፍ ብዝበለ ኣገባብ ነቲ ኩነታት ኣብ ሓደ ክንጠምሮም እንታን ኣብ 4 ተመቂልና ማለት እዩ 4 ጣውላ ኣብ 4 ጣውላ ተመቂልና እቲ ሓንቲ ጣውላ 2 ሰብ ዝፅሕፉ ነቲ ሓሳብ ፀሚቖም ዝፅሕፉን ነቲ ሓሳብ ከዓኒ ዘቕርቡ ከ2 ሰብ መሪፃ ማለት እዩ ሓንቲ ጣውላ እቶም 2 ሰብ ዘካይዱ 2 ሰብ ኣብ ጣውላ ሓሳብ ፀሚቖም ዘቕርቡ እንደገና ከዓ ናይ ሚኒትስ ናይቲ ዝፅሕፉልና ግዜ ዝካተቱልና ንሕግታት ዘኽብሩልና መሪፅና በዚ ተኻይዱ እቲ ኣኼባ ብሓፈሽኡ ክንሪኦ ከለና ምስቲ ዝነበረ ሕፅረት ብወገነይ እውን ኣብ ብዙሕ ብፍላይ ካብ 2011 ኣብ ብርክት ዝበለ ኣኼባታት ከይደ ኣለኹ እቲ ብዝሓሸ ብፅፉፍ ኣገባብ ዝኸደ ኣኼባ ኢለ ዝኣምነሉ እዚ ክሳብ ሕጂ ንዝሕጂ ከዓ ንድሕሪ ሕጂ ዝበለፀ ክኸይድ ይኽእል እዩ እዚ ግን በቲ ዓቕሙቲ ሰብ ነቲ ንደልዮ ነገር ክንበፅሖ ስለ ዝደለና ኩሉ ድሌት ሒዙ ስለ ዝመፀ ምስቲ ኩነታት ናይቲ ህዝቢ ባዕሉ እውን እቲ ይኣክል ዝብል ናህርን ድሌትን ስለ ዝነበሮ ይሰማማዕ ነይሩ እቲ ህዝቢ ናይ ብሓቂ ኣብቲ ነጥብታት ብዙሕ ምጉታት ኣይነበረን ዝተባህለ ብዲሞክራሲያዊ መንገዲ ነፅድቆ ነርና ይሰማማዕ እውን ነይሩ እተን ተሰማማዕ ነጥቢ ፅቡቅ ገይሩ ተመያይጡ ነተን ዘድልያ ነጥብታት መንፀፍ ገይሩለን ክብል ይኽእል እየ ሕራይ ገለ ካብተን ዓበይቲ ትብልየን ተሰማማዕኩምለን ወይ ኣካታዕቲ ነይረን ትብልየን ነጥብታት ትዝክርየን እንተለዋ ገለ ተጠቕስልና ፅቡቕ ነይሩ ሓደ ድሕሪ ይኣክል ናበይ ብዝብል ነጥብታት ናይ መጀመርያ ነጥቢ ማለት እዩ ንዓ ሕጂ ኸናበይ ሕጂስ ንህለ ይኣክል ኢልና ተኣኪብና ኣለና ናበይ ገፅና ኢና ንኸይድ እታ ካልኣይቲ እታ ዝዓበየት ማለት እዩ ግፍሕ ዝበለ ነዊሕ ዝበለን ግፍሕ ዝበለን መስርሕ ክህልዋ ዝግባኣ ኢልና ዝኣምትናያ ብኸመይ ዓይነት ኢና እዚ ክንስርቶ እንታይ መሰረት ኢና ክነቐምጠሉ ክንሰርሖ እንድሕር ኮይና ናብቲ ከተማታት ክነቕርቦ እንድሕር ኮይና ብኸመይ ኣገባብ ብዝብላ ተማያየጥና ማለት እዩ ኣብቲ ቅድም ነታ ናይ ይኣክል ዝብል ምስ ወዳና ናበይ ኢና ሕጂ ንዝብል ናብ ባይቶ ገፅና ክንከይድ ከም ዘለና ድሕሪ ክንደይ ምይይጥን ምዝራብን ሓሳባት ምፅፋፍን ምርድዳእን ተራዲእና ማለት እዩ ብድምፂ ድማ ናብ ባይቶ ክንከይድ ከም ዘለና ኣፅዲቕናዮ ማለት እዩ ናብ እታ ባይቶ ብኸመይ ትምስረት ዝብል እታ ዝገፍሐትን ነዊሕ ግዜ ዝወሰደትልናን ማለት እዩ ነናተን ነጥብታት ስለ ዝነበረን እታ ባይቶ ብኸመይ ክስራዓያ ኣባላታ ክንደይ ክኾኑ እዮም ኣብ ሓደ ከተማ ክንደይ ወኪል ክህልዋ እዩ ብኸመይ እዮም ከ ትወኪል መን እዩ ብኸመይ ዓይነት ትውክልና ክኸውን ዘለዎ ከም ናይ ተመክሮ ግዜ ዘለዎ ሰብ ፍልጠት ዘለዎ ሰብ እዚ ኩሉ እንደገና ነቲ ሓበሬታ ብትክክል ካብቲ ኮሚኒቲን ናብታ ንደልያ ንምስርታ ንሓስባ ዘለና ተጓባኢትን ብትክክል ዝወስድ መልእኽትን ዘብፅሕ መልእኽትን ነዚታት ኣብ ግምት ብምእታው ምስቲ ዓቕምና ናና ምስቲ ናይ ኤርትራዊ ዘሎ ዓቕሚ ኣፅፊፍናዮ ማለት እዩ ኣብቲ ቅርፅናታ እታ ጉባኤስ እንታይ ክህልዋ እዩ ምሳ ባዕላ ምስ ቆመት በተን ኮሚኒቲ ምስ ቆመት ብትሕቲኡ ኸ እንታይ ዓይነት ኮሚኒቲታት እንታይ ዓይነት ናታ ብትሕቲኣ ዝሰርሑ ኣካላት ክህልዋ እዮም ዝብሉን ተዘራሪብና ካብቲ ዓበይቲ ነጥብታት ቀንዲ እታ ጉባኤ ተባሂላ ዘላ እቲ ሽማ እዩ ዝመፀ ማለት እዩ እንታይ ክትበሃል እያ ሽም እንታይ ላምባ የብርህ ሽም ይመርሕ ከም ዝበሃል እንታይ ክትበሃል ኣለዋ ዝብል መፅኡ በብወገኑ ሓሳባቱ ኣቕሪቡ ማለት እዩ እንደገና ከዓኒ ክንደይ ሰባት ካብ ከተማ ክውከሉ ኣለዎም ዝብል ድማ ነናቱ ትሰብ ሓሳቡ ኣቕሪቡ ኣብ 3 ግን ርዒምና ማለት እዩ ሓደ ሓንቲ ትብል 3 ሰባት ኣፍታ ጉባኤ ተወከልቲ ናይ ሓንቲ ከተማ ክኾኑ ትብል ነይራ ሓደ ከዓ 3 መፅኦም
حدا مريصهم جن نايتا قباء أكل حنت ختم أخسدد كلا تمثال استولا أنت سددت حدا سب جن ناي جدن كلوا خمس اللوا أفتي ناي وساني بوتا حدا سب حنت ختم أخلوا خمس اللوا تبعي لنا مالتي بزيد صحفي فنايو بدمسي تا حدا سب أفتي ناي قباء وكالي خلوا اللو زبل تسمعينا عندنا تي شم نايتا قباء انتي كونا اللو زبل I think مثلا انت زي تقاقي شوعته زغنا اسمات قريبا بسبع بتي تقاوعي كابتن شوعته بدمص دما بايتو يكالو سيمين امريكا بزبل عبليلا وصيا مالتي نزي انت سمامعنا لن اذا بايتو زيا ناي كندي غزي خلوا يخل سغاب معاسيا خسرح نتي سرحاتو اصافيفا نابتي نايتن كتماتات زوكلا تركبو بزبل منقد دما نتي سرحات صافيفا زدلي ناي بروجرام مكايدي ادي كوميتيتات دي غلص صافيفا خطقرب زبال كلته نطبتات قريبا حدا ناي 6 ورح زبلو نيرو خالوت كان ناي عمت زبال نيرو اجي ابت ناي عمت رعيمو مالتي تغزا مستزلو خناتات ሕጂ ኣብኣ እዛ ባይቶ ኢልኩም ምፅዋዕኩም ንኣብነት ቁሩብ ፀገማይ ተምፅእ እንዶ ምክንያቱ ብባይቶ ዝፍለጥ ባይቶ ዲሞክራሲያዊ ለውጢ ወይ ኢኤንሲዲሲ ዝፍለጥ ኣብ ሽወደን እውን ዝሓለፈ ወርሒ ጉባኤኡ ዝገበረሎ እሞ እቲ ናይ ሽም ቁሩብ ኣብ ምግርጫው ክእቱ ይክእል እንዶ ወይ ኣብ ኮንፊውዥን ኣብቲ ግዜቲ ከምኡውን ተዘራሪብና ኣለና ወላ እቲ ባይቶ ዝብል ንባዕሉ ሲ ንሕናስ ኮሚኒቲ ኢና ኣብ ማሕበረኩም ዝብሉውን መፂ ከም ዝስክፍታታት ስኻትብሎ ዘለካ ኣይኖ ካልኦትን ከምኡ ከም ዝበሃል ግን እዚ ንሕና ንሂጂ ኢና ንብል ዘለና መስጋዕመት ግዝያዊ ንዑ ዘይቀይረሉ መንገዲ የለን ኣመንድመንት ዝበሃል ኣሎ ትሪኦ እንድሕዳቲ ተን ኮሚኒቲታት ኣይፋል እዚ ኣባ መሓሸት እዚ ኣባ መሓሸት እንድሕር ተባሂሉ ከምቲ ተሰማዕናዮ ዘይቀየር ነገር የለን ኢና ተሰማሚዕና ስለዚ ኣብታ እዋንትያ እታ ዝዓብለለት ንሳ ካብ ድሕሪ ሕጂ ግን ድሕሪ ምምያጥ ዝቕየር እንተልዩ ክቕየር እዩ ናይ ግድን ዘይቀየር ኣይኮነን ጥራሕቲ ህዝብና ይሰማማዓሉ እምበር እቲ ሽምሲ ስጋዕ ክንድዚ ኣካታዒ ክኸውን ኣይክእልን ኢና ተኣማሚንና ኢና እዋ ሕራይሽ ፅቡቕ እሞ ኣብ መጨረሽታ ካብዞም 83 ሰባት ክንደይ ሰባት ኢኹም ኣብ ፈጻሚት መሪፅኩም ዘለኹም እዞም ናይ ፈጻሚት ክሳዕ ክንደይ እዋን ንኽመርሑ ዕድል ተዋሂቦም ኣሎ ንዓመት ድዮም ወላ ግዝያዊ እዮም ኣብቲ ዝነበራ ኣብታ ብኣካል ዝነበራ 35 እየን ከተማ ወኪለን ዝነበራ ማለት እዩ ብኣካል ዝነበርና ንሰን ሓደ ኣብቲ ናይ ፈጻሚት ኣካል ኣትየን እየን እተን ገለ ከተማታት ድሒሩ ዝተሓበረና ማለት እዩ ከም በዓል ሳንዲያጎ ካብ ካናዳ ክልተ ደኖ ካብ ላስ ቬጋስ ዲ ወላ ገለ ከማን ዮሃናን ምሳኹም ኣለና ዝብልን ኣኼባ እቲ ደብዳቤ ጽሒፈን ግን ኣጋጣሚ ኮይኑ ኣይተነበን ዶንጊ ስለ ዝተነገረና ከምኣታተን ዝኣመሰላን ድሒረን ዝሰምዓን ሕጂ እውን ነዚ ሰሚዐን ነዚ ቅዱስ ዕላማ ኣካሉ ክኾና ዝደልያን እቲ ክስታይ ክፉት እዩ ማዕፆ ክፉት እዩ ንኩሉ ምክንያቱ እዚ ናይ ሃገር ጉዳይ ናይ ሓደ ይኮነን ኩላህና ኢደይ ኢድካ ኢልና ክንገብሮ ዝግባአና ስለ ዝኾነ ንሱ ወላ ሓንቲ ፀገም ኣይኮነን በቲ ዘሎ ክሳብ ሕጂ ፈጻሚት ሽማግሌ ናይ ዓመት ግዜኣ ዘሎ ኣብቲ ውሽጢ ዓመት ሆፍሊ ኣብዛ ሕጂ ወርሒ እዚኣ ነዛ ናይ መጀመርያ ነዛ ፈጻሚት ኮሚቴ ኩሉ ሰሪዖም ናብ ስራሓ ትጅምረሉ ዝኣልይዋ 5 ሰባት ተመሪፆም ኣለዉ 7 ግን 5 ቀንዲ እቶም ክልተ ከዓኒ ተጠባባቕቲ ማለት እዩ ሓደ ምስ ዝጎድል ከኣቱ ሕጂ ሳቶም ኦልሬዲ ጀሚሮም ከማን ኣሎ እቲ ምፅዋዕ ናይ ኣብ ሓደ ኣኪብካ ጠርኒፍካ ከመይ ገይሩ እቲ ኣኼባታት ክካየድ ብስሩዕ መንገዲ ክካየድ ከም ዘለዎ ይድለ ኣሎ ኦልሬዲ ሲ ካብ ዝነበሮ ናይ ዲሲ ድኻም ከይቆፀሩ ኣብ ዓዶም ምስ ኣተው ናይ ግሩፕ ተኣሽሙ ፈጢሮም ኣለዉ ኮንቨርሴሽን ተጀሚሩ ኣሎ ካብኡ ሓሊፉ ተሪፉ እቲ ዝግበር እቶም ሓደ ዝመፁ ወከልቲ ዳኣምበር ወሰንቲ ይኮኑን እተን ወሰንቲ ከተማታት እየን መልእኽቲ ካብቲ ናይቶም ፈጻሚ ሽማግሌን ኣብኦም ምስ ከደ እተን ከተማታት ተመያይጠን ተሓሳብ ድማ ክመፅኡ ተፀሚቑ ተፃርዩ በቲ ዝድለ መንገዲ በቲ ልዕሊ ኩሉ እቲ ዘሰማምዓና ዝነበረን ንዛረበሉ ዝነበርና ነቲ ህዝቢ ድልየት ናቱ ፅኒልካ ናይ ምስማዕ ናይ ምክባርን ናይ ምርዳእን እንደገና
تزلو خناتات ناي هاجرنا بتخكل ترديخا ناي حاصيرن هصصون زخونه صفوف سقمتي موساد زبلي نيرو حجي نعو كتكبر وصفت سرح كدلي ايو نطفتات كدلي ايو حاجزات كدلي ايو زي ناي حزب ጉዳይ ስለ ዝኾነ ተስፋ ገብር ከም ትዝድለ ትህዝቡን ዓጊብሉ ርዒምሉ ኩለንተን ተረፋውን ክመጻ ነቲ ጉዳይ ከዓ ብሓጺሩ ምስቲ ዝጽበየና ዘሎ ናይቲ ህዝቢ ተጻፊፉ ክቐርብ ኣብ ውሽጢ ዓመት ትዝድለ ድማ ጽፉፍ ኮይኑ ክቐርብ ተስፋ ገብር حراي ጽቡቕ ጌር ክብሪ ክያለኺ ቶም 35 ፈጸምቲ ኾኑ ኸለዉ ካብኣቶም 7 ቶም ክልተ ተጠባባቕቲ ማለት እዩ ቶም 5 ከዓ ኣወሃሃት እዮም ማለት እዩ እዚኦም ሕጂ ኩሎም ንሓዳ ንወርሒ እዮም ኦኬ እወን ህጂ ነዛ ናይዛ ወርሒ ክጽውዑ እወን ወርሒ እዮም ንሶም ክጽውዑ ነዚ ማለት ስኢልካ እንድሕር ጠንጢንካ ከይድካ ምን ክጽዋዓካ እዩ ኣፈቆዶ ኢና ዘለና ኖ ሕጂ ንሳቶም ነተን ኩለን ኣብኡ ወከልቲ ኮይነን ካካከቶም ዝመፁ ሰባት ኦልሬዲ ጀሚሮም ኣለዉ ኣብ ዋትስኣፕ ታሽሙ ተጀሚሩ ኣሎ እዚ ግሩፕ እወ እሞ ኣብኣ ኣለም ሕቶሲ እቶም 5 እዮም ጊዜያዊ ናይ ወርሒ ዋላ ብምሉኦም እቶም 35 ኖ እቶም 5 እቶም 5 ፀዋዕቲ ማለት እዮም ምሽ ዝፅውዑ ነቲ ክስታይሲ ብግቡእ ክፅውዑ ናይ ንዘራረበሉ ቻነል መንገዲ ክኸፍቱ ማለት እዩ በቃ ጽቡቕ ኣወሃሃት ትኾን እዮም ማለት እዩ ነዛ ወርሒ እዚኣ ነዛ ወርሒ እዚኣ እምበር ኣካል ተፈጻሚ ሽማግለ እንዲኦም ነዛ ወርሒ እዚኣ ግን ንሳቶም ክፅውዑ እቲ መንገድታት በይናይ ሓይሽ ኢሎም ሕማይጦም በቲ ዝሓሸ መንገዲ ነቲ ሰብ ክእከብ ማለት እዩ ካልእ እተን ወከልቲ ደይሰደዳኸ ብኸመየን ክሕወሳ ዝኽእላ ናብዚ ኣብቲ ዝተዘራርብናሉ ኩለን ክነለሌልና ኣለና ተባሂልና ኢና ፍለጣየን ተስፋ ገብር እቲ ናይ ፌስቲቫል ዝፈጸመ እቶም ናይ ፌስቲቫል ነዚ ዝፈጸሙ እቲ እኹል ሓበሬታ ኣስማትን ይህልዎም እንተዘይሎ ግን እዛ ፈጻሚ ሽማግለ ክስታይ ክትወስድ እያ ማለት እዩ ኢኒሽቲቭ ናታ ወሲዳ ንኩለን ከተማታት ንኩለ ስቴት ማለት እዩ ኣብዚ ኩለን ኣብ 50 ስቴት ዘለዋ ናይ ኣሜሪካ ናይ ካናዳ ወሲካ ናብ ሓሊፉ ተሪፉ እውን ተባሂልና ኢና ንዓለምን ናብ ኤርትራ ዘቋምተን ክኸውን ኣለዎ ኢልና ኢና ስጂ ኣብ መስርሕ ክረአዩ ትጽቡቕ ነገር እንዲ መጀመርያ ግን ካብ ገዛና ክንጅምር ኣለና ሕጂ ብፍላይ ዘናብ ናይ ስቴት ዘለዋ ንኩለን መልእኽቲ ክስደደለን እዩ ዝብል ተስፋ ኣለኒ ካብቲ ተዘራርብናሉ ሕራይ ጽቡቕ ካልእ ዘካትዕ ዝነበረ ደይተፈትሐ ኣብ መንጎ ዝገደፍኩሞ ጉዳያት ኣሎ ዶ ብዙሕ ዘካትዕ ከዘይኮነ ገለገለ ጉዳያት እታ ፈጻሚ ሽማግለ ኣብቲ ናታ ኣብ ትሒታ ዘድልይዋ ኣሰራሕቲ ክትሓርያ ክትለልያ ክተቐምጥ እያ ትንዓኣ ዘድልያ ማለት እዩ እንታይ ዘድልያ ጎስጓስን ሓበሬታን ናይ ፋይናንስ ድዩ ናይ ካልእ ነቲ ስራሕ ዘሳልጡ መሪፃ ከተቐምጥ እያ እሱ ከዓ ኩሉ ካብተን ዘዝመፃና ኣለን ኮሚኒቲ እየን ክኾና እቲ ካልእ ብዓብዩ እቲ ጽፈት ልዕሊ ኩሉ እቲ ዝዝረብ ዝነበረ ለቦዋ ዝወሃብ ዝነበረ ምሕፅንታ ዝወሃብ ዝነበረ ንኩሉ ዝጠርነፈ ንኩሉ ዘማእከለ ክኸውን ምስ ኩሉ ጽኒልና ክንሰማማ ንሓሳባት ብልቦና በኣንክሮ ሰሚዕና ነቲ ሓሳብ ምንጻግ ጥራሕ ዘይኮነ እሲ ሓሳብ ንሓሳብ ስለዝሰርጾ ከመይ ጌርና እቲ ሓሳብ ተጸሚቑ ኣብቲ ዝድለ ነጥቢ ይበጽሕ ክንበጽሕ እቲ ህልኻት ትገለ ረብሪብናሉ እንዲና ክንገድፎ ንዕኡ ፈጺምና ክነቋምተሉ ከም ዘይብልና ዝብል ስምምዕ እውን ነይሩ ኣይ ቲንክ እቲ ሰብ ኣብኡ ዝነበረ ብምሉኡ ድሌት ነይርዎ እቲ ስክፍታ ክህሉ እዩ ናይ ግድን እዩ ትጋዕገልጠም ዘይሰርሕ ኣይ ጋገን እዩ ኣብ ጌጋታት ክፍጠር እዩ ግን ቀንዲ እቲ ጌጋታት ኣሪምካ ናብቲ ቁኑዕ መንገዲ ክትከይድ ዝከኣለሉ መንገዲ ልዕሊ ኩሉ ምክብባር ጽኒልካ ምስማዕ ነቲ ዝድለ ነገር እቲ ህዝቢ ዝደልዮ በቲ ህዝቢ ካብ ህዝቢ ናብ ህዝቢ እዩ ተባሂሉ ሽዑ ባቶም ኣብ ዝበሃል ብዝናይ ጻዓዱ ማለት እዩ ንሕና ከዓኒ ካብ ህዝብና ዝመጽእ ሓሳብ ህዝብና ዝትርጎም ንህዝብና ዝጠቅም ክኸውን ከምቲ ዝበልኩ ከዓኒ ሓሊኡ ካብዚ ናይ ሰሜን ኣሜሪካን ናይ ካናዳን ሓሊፉ ዓለም ለኻውን ኣህጉራዊ ከዓ ናብ ኤርትራ ዝሰርጽን ነቲ ህዝብና ናብ ውሽጢ ሃገር ዘድምዕን ንዕኡ ዘተባብዕን ዘንቀሳቕስን ክኸውን ኣለዎ ኢልና ተሰማሚዕና
alright thank you ኣለም ናይ ብሓቀቲ ሒዝኩሞ ዝመጻኹም ኤነርጂ ብጣዕሚ ደስ ዘብል ነይሩ ኣኼባ ወዲእኩም ናባና ናብ ተሓፋሽ ክትመጹ ከለኹም ዝነበረኩም ፍሽኽታ ብጣዕሚ በቃ ክትገልጾ የሸግር ናይ ብሓቂ ደስ ዝብል ህሞት እዩ ነይሩ ካልእ ከስከ ምናልባት ንቕልሚት ክትከዱ ከለኹም ወይ ዝኾነ ፀገም እንተመፀ እቲ ፀገማት ብኸመይ ጌርካ ክፍታሕ እዩ ተዘራሪብኩምሎ ነርኩም ትኾኑ ወይ ነዚ ትፈትሕ ኣካል ኣቑምኩም ዶ ትኾኑ ኣይቆመትን ግን ኣብ ነጥብላ ኣብ ዝኾነ ነገር ሓፍ ጎፅ ዘይተርፍ እንዲ ስራሕ ስራሕ እዩ እንታይ ሽሙ ባህርያዊ እዩ ዘይምስማዕ እቲ ቀንዲ ነገር ምንቃፅ ኣብዚኣ ናተይ ዘይምባል እቲ ፀገም እምበር ዘይምስማዕ ንግዚኡ ክህሉ እዩ ንሱ ሕጂ ተፈጻሚ ሽማግለ በቲ ናይ ኮሚኒቲ ኣካል ዝተመረፀት በቲ ኮሚኒቲ ጥራሕ ነቲ ኮሚኒቲ ትውክል ማለት እዩ ወላ እኳ እቲ ፈጻሚ ሽማግለ እዚኣ ትኹን ይበል እምበር ንሱ ዘይውንና ብኡ ዘይትውነን ሓንቲ ኮንፍሊክት ሪዞሉሽን ወይ ድማ ማእከላይ ዝኾነ ክስታይ ትወስድ ክትምረፅ እያ ኣብ ግምት ኣትይሉ ከም ነጥቢ እውን ተታሒዙሉ ኣብ ግምት ጥራሕ ዘይኮነስ ከየናእሶ ኣብ ነጥቢ ኣትይሉ ኣብ ነጥቢ ዝኣተወ ናይ መናእሰያት ብፍላይ ደቂ ኣንስትዮ ኣብኡ ዝነበርና ኣይ ቲንክ 7 ኢና መስለኒ ስለዚ ናይ ደቂ ኣንስትዮ ናይ መናእሰያት ናይ ስደተኛታት ናይ ሚድያ ብዙሕ ነገር ኣቐሚጥና ኢና ዘርዚርና ኢና ሊስት ጌርና ኢና ተንከድልያ ዝግብአን ብፍላይ ነዚ ሕጂ ግዜ ብፍላይ ኣብ ሚድያ እቲ ሓበሬታን ዘሎ ጎስጓስን ፅቡቅ ክኸይድ ሓደ 7 ዝኾና ነጥቢ ኣትየን ኣለዋ ኣብኡ እዚአን ክስራሓለን ኣለዋ ተባሂለን በቲ ገዛ ዝኣመነሉ እንደገና ከዓኒ ሆፕፉሊ ከተማታት ዝቕበሎ ኢልና ንኣምን እንደገና ከዓ ዝውስኽ እንተልዩ ሕጂ እውን በብሓደ ክውስኽ ክፃረ እዩ ዘድሊ ነገር ኣብኡ ኣትዩ ክቕፅል ባህሊት እያ ኣነ ሕራይ ፅቡቕ ኣብዚኣ ክብርቲ ሓፍቲ ዓለም ውልቃዊ ርእቶ ክትህብና ዘለኺ ገና ነብስኹም ትሰርዑ ስለ ዘለኹም ወኪልኪ ነታ ተመሪፃ ዘላ ይመስለንን ውልቃዊ ርእቶ ክትህብና ዘለኺ ነፅራ ስለ ዝደለኹ እዚኣ እሞስክ መጨረሽታ እቲ ህሞት ከመይ ነይሩ ብምሉኡ ካብ ሰላማዊ ሰልፊ ትሒዝካ ክሳዕቲ መጨረሽታ ከምኡ እውን ኣብኡ ከለኺ መልእኽቲ ክተመሓላልፍዮ ትደሊ እንድሕር ኣሎ ዕድል ክበኪ የቕሬታ እዛ ድምፀይ ቁርብ ተዓፅያላ ካብ ኣመና ምጭዳር ኣመና ሓጎስ ዝመለወ እሞ በዚኣ ንሰማዕቲ እውን ነቕሬታ ሓትት እሞ ዕድል ንዓኺ ክበኪ ከምቲ ዝበልካዮ ኢሳያስ ሓወይ ወልክዕ ኣብቲ ጉባኤ ነይረ ናተይ ርእቶት ዝነበረ ዝገልጽ ዘለኹ በርማንም ዝወከለኒ የለን ኮይኑ ግን ኣካሉ ስለ ዝነበርኳ ነቲ ዝነበረ ከምቲ ዝነበሩ ክትገልጾ ጽቡቕ እዩ ባህሊት ንጽቡቕ ከዓ ኩሉ ግዜ ጽቡቕ ነገር እዩ እቲ ዝነበረ ሃዋሁ ኩላህና ርኢናዮ ኢና ኣብኡ ስለ ዝነበርና ካባይ እውን ኣየድልዮን እዩ ብጣዕሚ ውሃ ዘብል ክብል ይኽእል ምክንያቱስ በቲ ዘሎ ኩነታት እቲ ዘሎ ዓቕምን ግዜን ቦታን ምርሕሓቕን ናይ ኣሜሪካ ቀሊል ነገር ኣይኮነን ካብ ምዕራብ ናብ ምስራቅ ክትመጽእ ካብ ሰሜን ካብ ደቡብ ናብ ምብራቅ ክትመጽእ ካልእ ሃገር ኢኻ ትኸይድ ዘለኻ ዋላ ኣብ ሓደ ሃገር ንቀመጥ እምበር ምስቲ ዓቕሚ ኩነታት ናይ ህዝቢ ኤርትራ እቲ ከምኡ ገይሩ እቲ ህዝብና ብዝዓቕሙ ነቲ ዘለዎ ባጀቱ ኣቃዊሱ ስርሑ ገዲፉ ደቁ ገዲፉ ግዚኡ ገዲፉ መጺኡ ሰላማዊ ሰልፊ ክሳተፍ ናይ ሃገሩ ጉዳይ ባዕሉ ወናኒ ክኸውን ክትርኢ ከለካ ዘሐጉስ ነገር እዩ ዝኻኒ እቲ ህዝቢ ሓድሽ ነገር ኣይኮነን ጥራሕ ኣብቲ ኣሳልጦን ምፅፋፍን ኣቀራርባን ጥራሕ ኣጻፊፍና ንሓዘ እምበር ህዝቢ ኤርትራ ብመሰረቱ ግደፍ ሎሚ ኣኼባ ምእካብ ኣብ ጣውላ ፅኒልካ ተሰማሚዕካ ዘይኮነስ ብንነዊሕ ልዕሊ 30 ዓመታት ብረት ተቃሊሱ ንፀላእቱ ዝዕነወን ካብ ዓዱ ባዕዳውያን ካብ ዓዱ ዝሰጎገን እዩ ዛሕጂ ቁሩብ ንዓና ከቢዳትና ዘላ ሕዋትና ስለ ዝኾኑ እዮም ባዕዳውያን እንተዝኾኑ ኣይ ዶንት ቲንክ ክንድኡ ክወስድ ግን ካብ ሕጂ ንንዮ እቲ ግዜ እውን ባዕሉ ምሂሩና ኣሎ እቲ ይኣክል ጽቡቕ እንዲኒ ነዊሕ ግዜ እውን ይኣክል ተባሂሉ ሕጂ ግን ካብ ይኣክል በኣፍ ጥራሕ ይኣክል ብተግባር እንታይ ክንገብር ኣለና ናይ ሓፂር ግዜ ናይ ነዊሕ ግዜ መደባትና ጻፊፍና ትለውጢ ኣነ ብዝኣምኖ እንድሕር ኮይኑ ካብ ውሽጢ ክመጽእ ካብ ህዝቢ ክመጽእ ግን እቲ ህዝብና ደቁስ ኢኑ ኩሉ ነገር ሓርቢትዎ ተስፋ ቆሪጹ እዩ ዘሎ ነዚ ተስፋ ዝቆረፀ ህዝቢ ንክንደይ ዓመታት ዝተረገፀ ህዝቢ ደቁ ዝሰኣነ ዝቐብሮን ዝኣልዮን ዝሰኣነ ህዝቢ ነቲ መንእሰይ ድማ ብፍላይ ካብ ዝውለደላ ክንዲ ሰብ ኮይኑ ነገራት ከቃውምተሉን ክመሃረሉን ክስልጠነሉን ዝግብኦ ግዜ
أفقدوا هاجراو والجلوت سئلك نتاشمو زي بلو نحسيا زي بلو نمن إسي أسير كامن بارنو بعلو خبيدي ناي ولدو جاب تفتيرو لو إرترا هجي نعو نحنا كلنا بفلايا بدي جزلنا هاجراو جبنا إيدي بحالتي أنا ززك على النخ نجبر وقصا صبغ ندي خنوقص صبغيو وقصا جن بجب وقصا خنقرب كلنا زيان بخمزي أخت كون على وايلنا بوح للمنجد انت قربنا يو صبغي بحالتي إذا حزنا يزلنا مسرح دما نحدا زرحقو نحدا زقربا يكونن بحالتي ناي كلها ناي هاجرنا بدايو هاجرنا دما كلها بمعرات بصحنا كلها خنساتفلو ተስፋ ገብር ኣብዚ ሓፅረ ግዜ ድማ ሩጡብ ዝኾነ ስራሕ ሰሪሑ እቲ ሰብ እንታ ተገይሩ ክብል እሞ መሊሱ ንዕኡ ብዝያዳ ኣብቲ ዝድለ ነጥቢ ክበፅሕ ይላቦ ነቲ ህዝቢ ማለት እዩ ብዝያዳ ኣብኣ ከላ ዝረሳዑ ከዓ ካብቲ ነጥቢ ሓደ ናይ ምምስግጋን የቐኒየልና ናይ ምባል ባህልና እቲ ናይ ቀደም ናይ ኣቦታትና ናይ ኣቦሓጎታትና ባህልና ባህሊ ኤርትራ ንሓደ ሕብረተሰብ ባህሉን ልምዱን ታሪኹን ቋንቋውን እዩ ሓደ ሕብረተሰብ ዘብሎ ንዕኡ ናብ ንቡር ክምለስ ነቶም ዝተሰዉ ዝተሰንከሉ ግዚኦም ብግዜ ንእስነቶም ዝተጋደሉ ሓፋሽ ውድባት ኮይኖም ገንዘቦም ንብሮም ዘገልገሉ ንኩሉ ኣብ ደገ ይኹን ኣብ ወፃኢ ዘገልግል ነቲ መንእሰይ ኣብ ሃገር ኣገልግሎት ዘሎ ነቲ ሰራዊት ናይ ኤርትራ ንኤርትራ ክሕሉ ንህዝቡ ኣብኡ ዘሎ ዋላ እኳ ብባዕዳ ብግዝኣት ናይ ኢሳያስ ኣው ይሃልምበር እቲ ሰራዊት ናይ ኤርትራ ምዃኑ ኣሚንናሉ ነዞም ኩሎም መናእሰያት مساكين مناسات صبق كيرهبو هاجر أقولت بزي مودعتا زي بلو بارنس زخدو زلو إذا مناسات أفقدوا قول أفسدت يخون كاب عدم كهدمو يخون ولا بتي دحان زبهال ناي سدت وها مسيومون تي زقات شجرات نخلو أبجمت بمتا تي زنبرة تقابعي تسماميعو يقني لنا خنبلينا نز حبرة السبنا نز أكلنا نز حزبنا نزنهنا قولنا زخنة مورال زسانة حزبي يقني لنا يدلي تباهيلو تسماميعنا يقني لنا تباهيلو بحدا من إسي حونا شو مرسي أي هجي أم سوري ساي جروبي خمان نيرو نسي تحسابا متسيوا سلزم ساخاني تمايتنا نسخة قريبوا مالتي اتغندي حاد سب لعلي كله مورال قداسي إيو نحنا إرتراويان ندعي جي إنا تباهلنا نطفو زلنا نمبر بحلنا تصبوعي هم كله هاجر بحل لنا لمد لنا كابت حدا كن نتبهلنا كنبرابرون كنتسؤون زقبأنا تإسياس زقتلو بحري بمدب زقتلو نحنا كنبرابرو دك هاجر سلزقنا أبرابيرنا نظام هجي من إسيات نهاجرنا كنفلت عينا زبنا زلو قلعون كم تزرع قيوم نعتاتون زبهلنا خنزلنا أفتح حدا مدبنايون استزرارنا لون أبقم زعتون نمسعون كمو قصال خونا له إلنا استسمع معنا لوني مالتي لازس زخمان أقداسي إيو بحالتي أفتام جمريان بمرسعي قريضة أو حالف تاريفو تسفى قبر كلها بحادر عمنا تزدل نهزب تقم تا ديمقراسياويتن فتحاويتن نعبلتن ملصقتن سلام لعلي كله زغسنان إرترا بحبار كنمسح حراي مو زغبركي حفت علم أبرها كبورتلاند نذهب كنا مجلسي نتزنبره وعلون بالديتيل كم زيل كم جلاتك بتعمل دعنا مسكنكو أبزمت زلوا برنامج الرغبنا thank you يغني اللي محرتي زي دمت عرب حرنتيو نقحت التكبار معرزة طامرت ترمس حيلين مفتار قحقح زوفرت عرب حارنت مركز سباونت عرب حارنت مركز سباونت عرب حارنت كنيت مزمورة لود عاونت أباي تازملو هي وقوننت مخالي حكي معد آبركي عربي حارنت لا يتصفى